ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ስም ኣምላኽና ይባረኽ። ኣብ ዝሓለፈ ቀዳማይን ካልኣይን ተኸታታሊ ትምህርቲ ርኢና ኔርና። እግዚኣብሔር ዝተመስገነ ይኹን። ስለዚ ኣብቲ እንመሃሮ ዘለና ዘይልወጥ ባህሪ ኣቦ ንውሉዱ፣ ዘይልወጥ ባህሪ ኣቦ እዩ እዚ። ንመን? ንውሉዱ። እግዚኣብሔር ዝተመስገነ ይኹን። ስለዚ ኣርባዕተ ባህርታት ኣሎ ኢልና፣ ኣቦ ፍቕሪ ኢልና፣ ኣቦ መጋቢ ወይ ከኣ ዓንጋሊ ኢልና። ኣብቲ ሳልሳይ ሎማዓንቲ እንመሃሮ ኸኣ ኣቦ ቀጻዕን ምሕረተኛን እዩ። ኣብ ዝመጽእ ዘሎ ሰሙን ናይ መወዳእታን ከኣ ኣቦ ሓላዊ ወይ ከኣ ጓሳይ ዝብል ትምህርቲ ክንመሃር ኢና። ስለዚ ኣብዚ ሎማዓንቲ እንመሃሮ ትምህርቲ እምበኣር እንታይ ኢና ንብል ዘለና? ኣቦ ቀጻዕን ምሕረተኛን እዩ። መቕጻዕቲ ካብ ምንታይ ይምንጩ? መቕጻዕቲ ካብ ምንታይ ይምንጩ? መቕጻዕቲ ካብ ምንታይ ይምንጩ ንዝብል ነገር ክንዛረብ ከለና፣ ካብ ዘይምእዛዝ እስከ በሉ። መቕጻዕቲ ዝመጽእ ካብ ዘይምእዛዝ እዩ። ንቃል እግዚኣብሔር እንድሕር ዘይተኣዚዝካዮ፣ መቕጻዕቲ ይመጻካ ወይ ከኣ ይረኽበካ። ስለዚ እቲ መቕጻዕቲ ዝመጽእ ካብቲ ዘይምእዛዝ ዝምንጩ ናቱ ፍረ ክኸውን ከሎ፣ ክብደቱን ርዝነቱን ግና ካብ ሓደ ናብ ሓደ ይፈላለ እዩ። ካብ ሓደ ናብ ሓደ ዝመጽእ መቕጻዕቲ ይፈላለ እዩ። ስለዚ ካብ ኢድ ሰብሲ ኣብ ኢድ ኣምላኽ ምውዳቕ ይሕሸኒ እስከ በሉ። ዳዊት ከምኡ ኢሉ፣ መቕጻዕቲ ሰብ ኣይትደልዩ፣ መቕጻዕቲ ኣምላኽ ግና ይሕሸኩም። ብድሕሪኡ ተነጺፉ ዘሎ መልዓሊ ስለ ዘለዎ፣ ክቐጽዕ ከሎ እግዚኣብሔር የልዕለካ እዩ። ሰብ ክቐጽዓካ ከሎ ግን ብኡ ገይሩ ንሲኦል ዋላ ክሰደካ ይኽእል እዩ። ብኡ ገይሩ ብስጋኻ ዋላ ክሕቐካ ይኽእል እዩ። መቕጻዕቲ ኣምላኽ ይሕሸና እስከ በሉ። ስለዚ ኣብ ሆሴዕ ክዛረብ ከሎ ከምዚ ኢሉ፣ ሆሴዕ 5:15፣ በደሎም ክሳዕ ዝፈልጡ፣ ገጸይ ከኣ ክሳዕ ዝደልዩ፣ ኣነ ክኸይድ ናብ ቦታይ እውን ክምለስ እየ። ምስ ጸበቦም ኣንጊሆም ክደልዩኒ እዮም። እምበኣር እግዚኣብሔር ኣብዚ ዝዛረብ ዘሎ፣ በደሎም ክሳዕ ዝፈልጡ፣ ገጸይ ከኣ ክሳዕ ዝደልዩ፣ ኣነ ክኸይድ ናብ ቦታይ እውን ክምለስ እየ። ኣብዚ ዝዛረብ ዘሎ በደል ኣለዎም፣ ገጽ እግዚኣብሔር ግና ኣይደለዩ። በደሎም ክሳዕ ዝፈልጡ፣ ገጸይ ድማ ክሳዕ ዝደልዩ ይብል ኣሎ። እምበኣር ሰብ ክብድል ከሎ፣ ናብ ገጽ እግዚኣብሔር ክምለስ ብዓይኒ ምሕረት ኣምላኽ ከልዕሎ ክልምን ይግብኦ። ኣብዚ ቃል እዚ ዝዛረብ ዘሎ፣ እዚ ሆሴዕ ተሪእናዮ፣ ኣቐዲምና ተጀሚርና፣ ህዝበይ ሰኣን ፍልጠት ይጠፍእ፣ ፍልጠት ስለ ዝኣበኻ ካህን ከይትኾነኒ ኣበኹኻ። ኣብዚ ቃል እዚ እምበኣር፣ እዞም ደቂ እስራኤል ክዛረቦም ከሎ ኣበይ እዮም እንድሕር ክንብል ኮይንና፣ ኣብ ምርኮ ከለዉ እዩ እዚ ቃል እዚ። ደቂ እስራኤል ኣብ ምርኮ ከለዉ እዩ ቃል እግዚኣብሔር ዝዛረብ ዘሎ። ብዘይ ምእዛዞም ተማሪኾም፣ ተሰዲዶም፣ ፋሕ ኢሎም ክንሶም ኣብዚ ምድሪ እዚ ኸኣ ገጽ እግዚኣብሔር ክደልዩ ኣይከኣሉን፣ ክንስሑ ኣይከኣሉን። ሓደ ቃል ከነልዕሎ ዘለና ኣነ ንስኻትኩም ክንሰግሮ ከኣ ዘይብልና፣ ኣነ ክኸይድ ናብ ቦታይ እውን ክምለስ እየ ዝብል ዘሎ እግዚኣብሔር፣ ናበይ እዩ ክኸይድ እግዚኣብሔር? ናበየናይ ቦታ እዩ ከ ክምለስ? ሰብ ክብድል ከሎ እግዚኣብሔር ክኸይድ እየ፣ ክርሕቕ እየ ክብል ከሎ፣ ናበየናይ ስፍራ ክኸይድ እግዚኣብሔር? ኣምላኽ ዶ ውሱን ቦታ ኣለዎ እዩ? የብሉን እስከ በሉ። እግዚኣብሔር ውሱን ቦታ ይብሉን፣ ደረት የብሉን። ምድሪ ብምልእታ ናይ መን እያ ኢሉ? ናተይ እያ ኢሉ እግዚኣብሔር። ሰማያት ዙፋኑ፣ ምድሪ መርገጹ። እግዚኣብሔር ኣብ ኩሉ ቦታ ዘሎ እዩ። እሞ ናበይ ደኣ ክኸይድ? እቲ ምስጢር እንታይ መሲልኩም? እግዚኣብሔር ምስ ኣበሰኛ ሰብ፣ ምስ በዳሊ ህዝቢ፣ እግዚኣብሔር ናብ ስፍራይ ክምለስ ማለት ኣብኡ እንዳሃለወ ከም ዘይሃለወ ትም ኢሉ ይርእየካ። ምሳኻ እንዳሃለወ ከም ዘየለ እግዚኣብሔር፣ ኣብ ማእከል እቲ ህዝቢ እንዳሃለወ ከም ዘየለ እግዚኣብሔር፣ መውቃዕቲ ይመጻካ እግዚኣብሔር ከም ዘየለ፣ መቕዘፍቲ ይመጻካ እግዚኣብሔር ከም ዘየለ፣ ስደት መጻካ እግዚኣብሔር ከም ዘየለ፣ ጥሜት መጽእ እግዚኣብሔር ከም ዘየለ፣ ስቕ ይብል እግዚኣብሔር፣ ስቕ፣ ትም፣ ትም። እምበር እግዚኣብሔር ስብ ቅድመይ እዩ ዘሎ እስከ በሉ። ኩሉ ግዜ ኣብ ቅድመይ። ናይ ኣምላኽ ሰብ ኤልሳዕ ከምዚ ኢሉ፣ ምዕራፍ 5 ንእማን መጺኡ፣ ዓስቢ እቲ ዝገበሮ ምንጻህ ኣብ ህይወቱ፣ ዓስቢ ክህቦ ምስ ደለየ፣ እቲ ኣብ ቅድሚኡ ደው ኢለ ዘገልግሎ ዘለኹ ህያው እግዚኣብሔር እዩ ዘይቅበለካ። ኣገልግሎተይ ኣብ ቅድሚ እግዚኣብሔር እዩ እስከ በሉ። ናብራይ ኣብ ቅድሚ እግዚኣብሔር እዩ በሉ። ምምልላሰይ ኣብ ቅድሚ እግዚኣብሔር እዩ በሉ። ኣብ ጸልማት እኳ እንተለኻ እግዚኣብሔር ምሳኻ እዩ። መንጸፈይ ኣብ ሲኦል እንተገበርኩ ንስኻ ኣብኡ ኣለኻ። እሞ እንታይ ደኣ እግዚኣብሔር ይኸይድ ናብ ስፍራ እዩ ዝብል ዘሎ? ትም፣ ትም፣ ካብ ትም የድሕነና። ካብ ትም ናይ እግዚኣብሔር የድሕንኩም ህዝቢ ኣምላኽ። የድሕንኩም። መጽሓፍ ቅዱስ ክንርኢ ኢና። መቕጻዕቲ ገለ ናይ ኣምላኽ ሰባት ክህብ ከሎ፣ ኣዳም በደል ምስ ፈጸመ፣ ምዕራፍ 3፣ ካብታ ክትበልዓ ዘይብሉ ኦም ምስ በልዐ፣ መቕጻዕቲ መጺዎ። ንዘላለም ህያው ኮይኑ መታን ከይነብር ብምባል እግዚኣብሔር ካብታ ተቐሚጡላ ዝነበረ ምድሪ ገነት እንታይ ገበሮ? ኣውጽኦ። ንምድሪ ኸኣ ብረሃጹን ብጻዕሩን ክበልዕ ኣዚዝዎ። ሓመድ ኢኻ እሞ ናብ ሓመድ ከኣ ክትምለስ ኢኻ ብምባል ረጊምዎ። ሰበይትኻ ከምዚ ኢልዋ ንሄዋን፣ ጻዕርኺ ክበዝሕ ኢልዋ። ብድሕሪኡ ቀጺልና ክንርኢ ከለና፣ ኣቤል ንቃየል፣ ቃየል ንሓዉ ኣቤል ምስ ተላዕሎ ዝመጾ መቕጻዕቲ ንርኢ። ብድሕሪኡ ብዛዕባ ኣብርሃም ኣብ ምዕራፍ 12 እግዚኣብሔር እቲ ኩሉ ዝኽእል ውጻእ ምስ በሎ፣ ምስ ወጸ ኣብርሃም ኣብ ምዕራፍ 16 ቃል መን ሰሚዑ? ሰበይቱ ሳራ። እግዚኣብሔር በቃ እቲ ዝበለና ተስፋ ጸልሚትዎ እዩ። ተጋጊ፣ ረሲዕና እዩ፣ ኣሪግና ኢና። ንዓና እዛ ግዝእተይ ኣጋር ኣላግስ ኢላቶ። ሕልኮ ግበር ኢላቶ። ኣቋራጭ ግበር ኢላቶ። ዘይምእዛዝ ግበር ኢላቶ። ኣብርሃም ዘይምእዛዝ ምስ ፈጸመ፣ ምዕራፍ 16 መወዳእታ ጥቕሲ እንድሕር ርኢኹም፣ ኣብ ምዕራፍ 17 ጥቕሲ 1 ሽዑ እንድሕር ርኢኹም፣ ናይ 13 ዓመት ፍልልይ እግዚኣብሔር መጺኡ ተዛሪብዎ። በደል ምስ ገበረ ን13 ዓመት እግዚኣብሔር ንዳዊት ከይተዛረቦ ጸጥ ኢሉ። እሞ ነይሩ ዶ ምስ ኣብርሃም እግዚኣብሔር? እዎ ነይሩ። ግን እንታይ ገይሩ ኢለኩም? ክኸይድ ናብ ቦታይ ክብል ከሎ እግዚኣብሔር ጸጥ ኢሉ እዩ ዝርእየካ። ትም። ከምዘየለ ትም ኢሉ ይርእየካ። ሽዑ ከምዚ ኢልዎ፣ ኣነ እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ፍጹም ኮይንካ ተመላለስ። እግዚኣብሔር ዝተመስገነ ይኹን። ሙሴ ናብታ ጸባን መዓርን እተውሕዝ ምድሪ ከእትዎም ደቂ እስራኤል እግዚኣብሔር ተተስፊዎ። ኣብ መወዳእታ ግዜ ግና ሙሴ ዘይሓሰቦ ረኺቡ። ደቂ እስራኤል ኣዝዮም ሕሱማት ህዝቢ እዮም። ኣዝዮም ኣሸገርቲ ህዝቢ እዮም። ንሙሴ ኣሸጊሮም እዮም። ኣሸጊሮም፣ ኣሸጊሮም ከኣ ቃል መፈንጠራ ከም ዝረኽብሉ ገይሮም። ኣብ ማይ መረባ ኸኣ እግዚኣብሔር ንሙሴ እንታይ ገይርዎ? ናብታ ክትኣትዋ ዝበልኩኻ ምድሪ ኣይካትኣቱን ኢኻ ኢልዎ። ኣብ ዘዳግም መጺኡ እግዚኣብሄር፣ ሙሴ ንእግዚኣብሄር ክልምኖ ከሎ፣ ድሕሪ ደጊም በዚ ቃል እዚ ከይትዛረበኒ ኢልዎ። ሕጂ ግና እታ ኣነ ዝገብረልካ ኣሻላሻል ናብዚ እምባ እዚ ደይብ እሞ ኣብኡ ኮይንካ ብኣርባዕተ መኣዝን ነታ ጸባን መዓርን እተውሕዝ ምድሪ ርኢኻ ተሰናበታ ኢልዎ። ሙሴ ብዙሕ ኣገልጊሉ ንምንታይ እዩ እግዚኣብሄር ንዓኣ ምሕረት ዘይገበረሉ? ኣምሳያና እቲ ዘይምእዛዝ መቕጻዕቲ ክመጽኣና ብግዲ እዩ። ራይ ንሙሴ ደርብዩ ኣይደርበዮን፣ እኳ ደኣ ኣኽቢርዎ ዝበለጸ ክብሪ። ምኽንያቱ ስጉ ናበይ ከደ ይብለና? ናብ ሰማይ ዓረገ። ኣሜን። መን፣ ሙሴ በይ ዘሎ? ኣብ ላዕሊ ካብቶም ሰለስተ ሄኖክ እውን ኤልያስን ሙሴን እንታይ ኮይኖም እዮም ብለና መጽሓፍ ቅዱስ? ዓሪጎም እዮም። እግዚኣብሔር ይባረክ። ግና እታ ዘይምእዛዝ መቕጻዕቱ ናብታ ምድሪ ክኣቱ ይከኣል። ግን እግዚኣብሔር ምሕረተኛን ናይ ፍቕሪ ኣቦን እዩ። ትርኢ ኣለኹም? በቲ ከጽዓካ ከሎ በቲ ኸኣ የልዕለካ እዩ። እግዚኣብሔር ዝተመስገነ ይኹን። ደቂ እስራኤል ከኣ ዘይምእዛዞም ኣብ ምዕራፍ 13ን 14ን ዘኍልቍ እንድሕር ርኢና፣ ነታ ምድሪ ክስልይዋ ምስ ከዱ፣ እቶም 10 ዝረኣይዎ ንኣምላኽን ንህዝቢ ኣምላኽን ዝዕምጽ ቃል እዮም። እቲ ዝረኣይዎ ሓቂ እዩ። ግን ከኣልነት ኣምላኽ እንታይ ገይሮም? ረሲዖም። ረሲዖም። እቶም ክልተ ግና እግዚኣብሔር ይኽእል እዩ። እግዚኣብሔር ከምርሰና ይኽእል እዩ። መንፈስ ካሌብን ኢያሱን ኣብ ህይወትኩም ይገለጽ። ንኽእል ኢና ዘብል። ኣሜን። ክንወርስ ንኽእል ኢና። መንፈሳዊ ነገር ክንወርስ ንኽእል ኢና። ሓሳብ ኣምላኽ ክንወርስ ንኽእል ኢና። ኣሜን። እግዚኣብሔር ዝተመስገነ ይኹን። ስለዚ ከምዚ ብምግባር ነቶም ህዝቢ ልቦም ስለ ዘድከሞ፣ እቲ ህዝቢ ኸኣ በዚ ምኽንያት እዚ ኣብ ልዕሊ ሙሴን ኣሮንን ኣብ ልዕሊ ብዘሎ ህዝብን ስለ ዝተላዕሉ፣ እግዚኣብሔር ተቖጢዑ። 40 መዓልቲ ጌርኩም ነታ ምድሪ እንታይ ክትገብሩ? ክትስልይዋ። 40 ዓመት ከኣ ኣብዛ ምድሪ እዚኣ ኣነ ኮለል ከብለኩም እየ ኢልዎም። ደቅኹም ከኣ ሬሳኹም ክጾሩ እዮም ኢሎም። ብምሉኦም መቕጻዕቲ ወሲዶም ኣበይ መይቶም? ኣብ ምድረ በዳ እስከ በሉ። ኣብ ምድረ በዳ መይቶም። ካብዚ ከምዚ የድሕነና። እምበኣር ኣብ መንፈሳዊ ህይወትና ዓብዪ ለውጥን ዓብዪ ሓገዝን ክገብረልና ዝኽእል ሓደ ኣብነታዊ ሰብ ክንጥቀም ኢና። ህይወት ዳዊት። ህይወት ዳዊት። ዳዊት ከም ዝልበይ ዝተባህለሉ ዳዊት፣ እግዚኣብሔር ዝፈትዎ፣ ሓሳብ ኣምላኽ ዝነበሮ፣ ኣብ ቅቡእ ናይ ኣምላኽ ሰብ ኢዱ ዘየልዕል፣ ውግእ እግዚኣብሔር ዝዋጋእ ናይ ኣምላኽ ሰብ ዳዊት ነይሩ። ብዙሕ ዓመታት ናብ ምድረ በዳ ብምውጻእ፣ ሓሳብ እግዚኣብሔር ስጋብ ኣብ ህይወቱ ዝፍጸም፣ ንጉስ እንድየ ብምባል ምስ ብዙሕ ነገር ከይተመጣጠረ፣ ኢድ እግዚኣብሔር ኣብቶም ጸላእቱ ክትለዓል እንዳተጸበየ፣ ናብ ንግስነት እግዚኣብሔር ኣምጺእዎ። ናብ ንግስነት ምስ መጸ፣ መሰ ኣዕረፈ፣ ናብ ኲናት ምውጻእ ዳዊት ከኣ ደው መሰበለ፣ ኣብ ቤቱ ምስ ኮነ፣ ሓደ ኣብ ህይወቱ ኣዝዩ መቕዘፍቲ ከምጽእ ዝኽእል ተግባር ዳዊት ፈጺሙ። ዳዊት ኡርያ ዝበሃል በዓል ሓዳር ውሉድ ዘይብሉ ባትሴባ ትበሃል በዓልቲ ቤት ነይራቶ። ኦርያ ውግእ እግዚኣብሄር ክዋጋእ፣ ስለ ህዝቡን ስለቲ ኣብ መንግስቲ ዘሎ ንጉስ ዳዊት ስሊኡ ክዋጋእ፣ ምስ ህዝቡ ናብ ኲናት ምስ ዮኣብ ወጺኡ ኣሎ። ቤቱ ግና ኣብ ማእከል ንጉስ፣ ኣብ ማእከል ህዝቡ ክፉእ ክመጻኒ ኢሉ ኣይሓሰበን። ብቕሳነት እዩ ከይዱ። እዚ ንጉስ ግና ኣብ ክንዲ ዝሕሉ፣ ኣብ ክንዲ ዝጥንቀቕ፣ ኣብ ክንዲ ኣቦ ዝኸውን፣ ኣብ ናሕሲ ቤቱ ኣብ ላዕሊ ምስ ወጸ፣ ባትሴባ ጥራይ ነብሳ ክትሕጸብ ምስ ረኣየ፣ ብሂጉ ምጹለይ ኢልዎ። መጸ፣ ነውሪ ገበረ፣ ዝሙት ፈጸመ፣ ዓመጻ፣ ሰረቐ፣ ኣነወረ፣ ኣባላሸወ፣ ክፉእ ነገር ገበረ። ብሕቡእ፣ ብሕቡእ። ቤታ ምስ ተመልሰት፣ ድሕሪ ገለ መዓልታት፣ "ማህጸነይ ድቂ ሒዙ ኣሎ ንጉስ ዳዊት" ዝብል መልእኽቲ ብስራት ሰዲዳትሉ። ብስራት ድዩ ዋላ ሓዘን? ንዳዊት ሓዘን እዩ፣ ንዓኣ ኸኣ ሓዘን እዩ። እዚ ቃል እዚ፣ ባትሴባ ይዕምጻ ስለ ዘሎ ክትድሕን ምኸኣለት ይብል። መጽሓፍ ቅዱስ ክዛረብ ከሎ ዳዊት ሞት ክመውት ይግብኦ። መጽሓፍ ቅዱስ ክዛረብ ከሎ፣ ሕጊ ክህቦ ከሎ፣ እግዚኣብሔር ንሙሴ፣ ሰይቲ ሰብኣይ ዝዓመጸ ኢልዎ፣ ሞት ይሙት ኢልዎ። ዳዊት እዚ ምስ ገበረ፣ ደብዳቤ ጽሒፉ፣ ኡርያ ብቕልጡፍ ይምጻእ ናባይ ኢልዎ። ኢዮኣብ ከኣ፣ ኡርያ፣ ንጉስ ደልዩካ ኣሎ። ተሎ፣ ናብ ቤቱ ብሰላም ኪድ፣ ኣፋንዎ። ኡርያ ቤቱ ከይላገሰ፣ ሰበይቱ ከይረኣየ፣ ናብ ንጉስ ከምቲ ዝተባህሎ እዙዝ ሰብ እዩ እስከ በሉ። ገለ ሰብ ናፍቖት ሰበይቱ መቸም ክብድ ይብሎ እዩ። ከምዚ ናተይ ፍረዝጊ ነይረ ተትኸውን፣ ኣላጊሰ ንሃኒ ርእየ፣ ግዜ ወሲደ፣ ሓዲረ፣ ንጽብሒቱ ምኸድክዎ ንዳዊት። እዚ ቅኑዕ ሰብ ግን ከምኡ ይገበረ። ከምታ ዝተላእኻ ትኽ ኢሉ ሰበይቲ ከይላገሰ ናብ ንጉስ ዳዊት መጺኡ። ንጉስ ዳዊት ኣብዚ ሓደ ነገር እዩ ሓቲትዎ። ደሃይ ክሓትት ኢለ ጸዊዐካ። ኡርያ ከመይ ኣሎ? ኢዮኣብ ከመይ ኣሎ? ሰራዊትከ ኩሉ ከመይ ኣሎ? ህዝቢ እስራኤል ከመይ ኣሎ? እዕወት ዶ ኣሎ እቲ ሰልፊ? እስከ ደሃዩ ገለ በለኒ ኢልዎ። ኡርያ ኸኣ ሰላም ዘሎ መሲልዎ፣ ኩሉ ብሰላም ኣውቅዖ በል ኢልዎ። ብሰላም ሕጂ ናብ ቤትካ ደቅስ፣ ብሰላም ኪድ ኢልዎ። ያኢ ተመሊሱ ምስኣ ክድቅስ እሞ፣ ድሕሪ 9 ወርሒ፣ 8 ወርሒ፣ ኣቦ ዝውፃን ኡርያ እዩ ክበሃል ተባሂሉ እዩ ዳዊት ምኽሪ ዝጣበብ ዘሎ። ጥበብ ኣምላኽ ከሞ፣ ምኽሪ ኣምላኽ ከሞ፣ ኣምላኽ ንዳዊት ከሕፍሮ ደልዩ ኣሎ። እዛ ነጥቢ እዚኣ ሓዝዋ። ኣምላኽ ንዳዊት ከሕፍሮ ደልዩ ኣሎ። ኡርያ ክኸውን ዘይግብኦ እዩ ዝገብር ዘሎ። ናብ ንጉስ ኣላጊሱ በሊዑ ሰትዩ፣ "ኪድ ብሰላም ናብ ቤትካ ደቅስ" እንተበሎ፣ እዚ ክኸይድ ይግብኦ። ግን እግዚኣብሔር ከሕፍሮ ደልዩ። ኣይከይድን። ኣብ ኣፍ ደገ ገዛኻ ደኣ ድቅስ ኢሉ ኣብ ኣፍ ደገ ገዝኡ ደቂሱ። ሰራዊት መጺኦም፣ ንጉስ ዳዊት፣ ኡርያ ኣይከደን፣ ሰለይቲ ኸኣ ገይሩሉ ኣሎ። ኣይከደን። ምሳና እዩ ሓዲሩ ብዛ ኣፍ ደገ። እወ፣ እወ። እስከ በቃ ገለ መዓልታት ተጸበይዎ። ድሕሪ ገለ መዓልታትሲ ዊን እንተበሎ፣ እንተዘከረ፣ እንተናፈቓ፣ ምሉቕ ኢሉ ኸኣ እንተኸደስ፣ እስከ ስቕ በሉ ኢሉ ተጸብይዎ። ኡርያ እሞ ምኽሪ ኣምላኽ እንድዩ ዘለዎ፣ ልቡ ገጥ ኢሉ እንድዩ። ኣምላኽ ንልብኻ ገጥ ተቢልዎ፣ ገጥ ኣይከይድን፣ ኣይከይድን። እፈትዋ ድዩ? እወ ይፈትዋ። ይናፍቓ ዶ? እወ ይናፍቓ። ግን ምኽሪ ኣምላኽ ኣሎ ምስኡ እስከ በሉ። ምኻዳ ኣይከደን፣ ጸውዕዎ በሉ። ወይኒ ዝብላዕ ዝስተ ክሳዕ ዝሰክር ከም መሊሹ እንታይ ገበሮ? ውንኡ ስጋብ ዝጠፍእ ውነኻ ተጥፊእኻ ሽዑ ትገብሮ ኣይፍለጠካን እዩ ተባሂሉ እዩ። ከምኡ ገይሩ ሰትዩ ሰኺሩ፣ ሕጂ እውን ኣብ ኣፍ ደገ ጎይታይ ደኣ በጥ ይብል። ኣብ ኣፍ ደገ ንጉስ ደቂሱ ምኻድ ኣብዩ፣ ወይከ እግሪ ንገዛ ኣይትስጉምን እያ። ክትስጉም ዋላ ተደልየስ ተኸልኪለ። እንታይ ደኣ ይግበር? ደብዳቤ፣ ናይ ሞት ደብዳቤ። ዘሕዝን፣ ዘሕዝን ናይ ሞት ደብዳቤ ኣብ ህይወቱ ንጉስ ኣብ ኢዱ ብዛዕባኡ መልእኽተኛ ኾንካ እዚኣ ንዮኣብ ሃቦ ኪድ ኢልዎ። ኡርያ ሓደ ነገር ኣይፈለጠን፣ ዝኾነ ኣይፈለጠን። ሰበይቱ ከይረኣየ፣ ህዝበይ ኣብ ኲናት፣ ኣሕዋተይ ኣብ ኲናት ከለዉ ኣነስ ምስ ሰበይቲ ኣብ ገዛኻ ምድቃስ ካልእ እንዶ ተራእዩኒ ብምባል ዝኣቢ ዝነበረ ኣንፈቱ ቀይሩ ሰበይቱ ከይረኣየ ኣብ ቦትኡ። ደብዳቤ ንዮኣብ ካብ ንጉስ ጎይታይ ዳዊት ዝመጸትኩም እያ። ክፍት ነዚ ሰብ እዚ ብቕጽበት ከየላበኻ ኣብ ኲናት ክመውት ግበሮ። እቲ ጥበብ ቀልጢፍካ ምስ ውሑዳት ሰባት ናብ ቅድመ ግንባር እትዎ ኢኻ፣ ህይወቱ ከም ትሓልፍ ግበር ኢኻ። እዚ እንድሕር ዘይኮይነ ውዒሉ ሓዲሩ ንስኻ ከም ተቃብጾ ግበር ኢኻ ዝብል መልእኽቲ። ኣርባዕተ ነጥቢ እንታይ እዩ? ኡርያ በቲ ኮይኑ በቲ ኮይኑ ክመውት ኣለዎ። እታ ደብዳቤ እንታይ እያ? ክመውት ኣለዎ። ናይ ሞት ደብዳቤ ብስም የሱስ ክርስቶስ ስም ይፍረስ። ናይ ሞት ደብዳቤ ብስም የሱስ ክርስቶስ ስም ይፍረስ። ከይዱ ኡርያ ተወቒዑ መይቱ። ዳዊት ብሰላም ክድቅስ ጀሚሩ። ዳዊት ምስጢራተይ ተሸፊኑ ክብል ጀሚሩ። ዳዊት እቲ ብጸልማት ብሕቡእ ዝገበርክዎ ወላ ሓደ ሰብ ከይፈለጠኒ፣ ሕጂ ከምቲ ናይ ቀደመይ ንጉስ ዳዊት ንጹህ በዓል ቅኑዕ ሰብ ተባሂለ ኣብ ፍርዲ ቆይመ ክነብር እየ ኢሉ ሓሲቡ። እግዚኣብሔር ጥበበኛ ናታን መጺኡ። ብጥበብ መጺእዎ። ኣይተፈለጥኩን እዩ እኳ ዝብል ዘሎ። ግን እቲ ፈላጢ ኩሉ ንሰብ ገሊጹሉ፣ እቲ ሰብ ከኣ ብጥበብ መጺእዎ። እዋ፣ ብጥበብ ዝተዛረቦ ቃል ከይነውሓና ዳዊት ክመውት ይግብኦ እዩ። እዚ ድኻ እዚ እሞ ኸዓ ሓንቲ ኾላቶ፣ እዚ ሃብታም እዚ ከምዚ ካብ ገበረ ኣርባዕተ ዕጽፊ ክሕስ ሞት ከኣ ክመውት ይግብኦ እዩ። በል እቲ ሰብ ንስኻ ኢኻ እዩ። እ? እንታይ ኢኻ ዝበልካ ናታ? ኣንዳ እንታይ ገይረ? ኣንዳ እንታይ ገይረ? እቲ ብሕቡእ ዝገበርካዮ፣ እቲ ብሕቡእ ዝገበርካዮ፣ እወ፣ ብግልጺ እግዚኣብሔር ገሊጽዎ ኣሎ። እንታይ ገይረ? ኣብ ባትሴባ እንታይ ፈጺምካ? ወይለይ፣ ተፈሊጠ ድየ? ተፈሊጠ ድየ? ሓጣእኹ፣ በደልኩ። ንስኻ በይንኻ ጻድቕ ፈራዲ መታን ክትኸውን። እግዚኣብሔር ኣነ ንዓኻ ጥራይ በደልኩ። እግዚኣብሔር ኣነ ንዓኻ ጥራይ በደልኩ። ኣየ ኢድ ኣምላኽ ምስ ረኸበቶ ወ ከምኡ ኢሉ መዝሙር ዳዊት 51 ጥቕሲ 1 ስጋብ 6 7 ዘሎ። ንስኻ በይንኻ ጻድቕ ፈራዲ መታን ክትኾንስ ኣነ ንዓኻ ጥራይ በደልኩ። ስለዚ እዚ ምስ ገበረ ሓደ ከቢድ መቕጻዕቲ ካብ እግዚኣብሔር ዳዊት መጺዎ። እቲ ቃል ከነንብቦ። ካልኣይ ሳሙኤል ምዕራፍ 12 ካብ ጥቕሲ 7 ክነንብቦ ኢና። ሽዑ ናታን ንዳዊት በሎ፣ እቲ ሰብኣይ እቲ ንስኻ ኢኻ። እግዚኣብሔር ኣምላኽ እስራኤል ከምዚ ይብለካ ኣሎ፣ ኣብ ልዕሊ እስራኤል ንጉስ ክትኸውን ኣነ ቀባእኩኻ፣ ካብ ኢድ ሳኦል እውን ኣድሓንኩኻ። ቤት ጐይታኻ ድማ ሃብኩኻ፣ ኣንስቲ ጐይታኻ እውን ኣብ ሕቝፎኻ ኣንበርኩልካ። ቤት እስራኤል ይሁዳን ድማ ሃብኩኻ። እዚ እንተ ውሒዱ ኸኣ፣ ከምኡ ኻልእ ምወሰኽኩልካ ነይረ። ስለምንታይ ኢኻ እቲ ኣብ እግዚኣብሔር ክፉእ ኮይኑ እተራእየካ ክትገብርሲ ቃሉ ዝነዓቕካ? ንኡርያ ሒታዊ ብሴፍ ቀቲልካስ፣ ንሰበይቱ ሰበይትኻ ክትኸውን ወሲድካያ። ንዕኡ ግና ብሴፍ ደቂ ዓሞን ቀተልካዮ። ሽዑ ከምዚ ኢሉ፣ 10፣ እምበኣርከስ ስለ ዝነዓካኒ፣ እንታይ ኢሉ እግዚኣብሔር? ስለ ዝነዓካኒ፣ ስለ ዝነዓቅካኒ፣ ንሰበይቲ ኡርያ ሕታዊ ድማ ሰበይትኻ ክትኸውን ስለ ዝወሰድካያ፣ ሴፍ ካብ ቤትካ ንዘለኣለም ኣይከልግስን። ዝኸፍአ እግዚኣብሔር እዩ ዝዛረቦ ዘሎ። መቕጻዕቲ እዩ ይሰደሉ ኣሎ። እግዚኣብሔር ከምዚ ይብል ኣሎ፣ እንሆ ካብ ቤትካ ክፉእ ከተንስኣልካ እየ፣ ነንስትኻ ኣብ ቅድሜኻ ወሲደ ንብጻይካ ክህቦ እየ። ንሱ ኸኣ ምስተን ኣንስትኻ ኣብ ቅድሚ እዛ ጸሓይ እዚኣ ክድቅስ እዩ። ንስኻ ብስውር ጌርካዮ ኢኻ እሞ፣ ኣነ ግና ነዚ ነገር እዚ ኣብ ቅድሚ ብዘሎ እስራኤል ኣብ ቅድሚ ጸሓይ ክገብሮ እየ። እምበኣር እግዚኣብሄር ኣብዚ ንዳዊት ክቐጽዖ ከሎ፣ ንስኻ ብስውር ጌርካዮ፣ ንስኻ ተሓቢእካ ጌርካዮ። እዚ ኩሉ እዚ ብስውርን ሕቡእን እዩ። ዝፈልጥ መን እዩ? እግዚኣብሔር ጎይታ ሰራዊት ጥራይ እዩ። ኣሕዋተይ፣ ብዙሕ ግዜ መፈንጠራ ዝኾኖም ንክርስትያን ኣሕዋተይ ሰለስተ ነጥብታት ኣሎ። ሓሓሊፈ ይዛረቡ እየ። ጸልማት፣ ጽምዋ፣ በረኻ ዝብላ ነጥብታት መንፈሳዊ ህይወትኩም ዝበልዕ እዩ፣ ተጠንቀቑሉ። ኣብ ጸልማት፣ ጽምዋ፣ በረኻ ኣብዚ ሰብ የለን፣ ዝርእየኒ የለን ብምባል ንኣምላኽ ዘይምችእ፣ ንዓኻ ኸኣ መርገምን ስቓይን ዘምጽኣልካ ነውሪ ካብ ምግባር ተቖጠብ። ክፉእ ነገር ካብ ምግባር ተቖጠብ፣ ህዝቢ ኣምላኽ። ምኽንያቱ ንሰብ ዘይኮነ ንኣምላኽ ንበር፣ ህይወትካ ክጥዕም። ስለዚ እግዚኣብሄር ኣብዚ ቃል እዚ ክዛረቦ ከሎ እምበኣር፣ ሓደ ነገር እዩ ዝብሎ ዘሎ። ንስኻ ብሕቡእ ጌርካዮ ኢኻ። ንስኻ ብጸላም ጌርካዮ ኢኻ። ወላ ሓደ ሰብ ከይፈለጠካ ጌርካዮ ኢኻ። ኣነ ግን ኣብ ቅድሚ ህዝቢ፣ ኣብ ቅድሚ ህዝቢ ካብ ቤትካ ኣተንሲኤ ነንስትኻ ንኻልኦት ኣሕሊፈ ክህብ እየ። ኣዝዩ ነውሪ ነገር። እሞኸ እግዚኣብሔር ንዳዊት፣ ስለዚ መቕጻዕቲ ዳዊት ከመይ ይመስል? ኣብዚ መቕጻዕቲ ዳዊት ከመይ ይመስል ዝብል ትሽዓተ ነጥብታት ክንርኢ ኢና ማለት እዩ። ኣብቲ ቀዳማይ ክንርኢ ከለና እምበኣር፣ ቀዳመይቲ መቕጻዕቲ እግዚኣብሔር ንዳዊት ዘምጻሉ ዘሎ፣ እታ ቀዳማይ ብዓመጻ ተጠኒሱ ዝነበረ ህጻን፣ መጽሓፍ ቅዱስ ክዛረበና ከሎ፣ እግዚኣብሔር ከኣ ነቲ ህጻን ወቕዖ ይብለና። እዚ ህጻን እዚ ንባትሴባ ወዳ እዩ። ቅድሚ ሰሎሞን ዝተጠንሰ ኣብታ ናይ ነውሪ ናይ ዓመጻ ግዜ ህጻን እዩ። እግዚኣብሔር ነዚ ህጻን እዚ ኣይደለዮን፣ ኣይደለዮን። ስለዚ እግዚኣብሔር ወቕዖ ይብለና። ዳዊት እዚ ህጻን እዚ ክውቃዕ ከሎ ምሕረት ለሚኑ፣ ብጾምን ጸሎትን ወዲቑ፣ እዚ ህጻን ገለ ነገር ክፉእ ከይረክብ። ግና እግዚኣብሔር፣ እግዚኣብሔር እዩ እስከ በሉ። እቲ ቆልዓ መይቱ። እቲ ቆልዓ መይቱ። መቕጻዕቲ ዳዊት ቀዳማይ እዚ ኢሉ ጀሚሩ። ካልኣይ መቕጻዕቲ ኣብ ልዕሊ ቤት ዳዊት ዝወርድ ዘሎ ኣሞን ዝበሃል ውሉድ ነይርዎ። እዚ ኣሞን እዚ ንታማር ሓፍቱ ፈትይዋ፣ ኣፍቂርዋ፣ ናይ ተንኮል፣ ናይ ዕሽነት፣ ናይ በለጽ ነውሪ ክፍጽም ንሓፍቱ ከነውራ። ታማር ንኣቢሰሎም ሓፍቱ እያ በቦን በደን። እዞም ካልኦት እንብሎም ዘለና ግን ብዳዊት እዮም ኣሕዋት። ምኽንያቱ ዳዊት 10 ኣንስቲ ኣለዎ ኢና ንብል ዘለና። ስለዚ ሓሚመ ብምባል ኣብ ገዝኡ ብምድቃስ ንንጉስ ተዛሪቡ፣ "ክትሕግዘኒ ትምጻእ" ተባሂሉ፣ ታማር ምስ ከደቶ፣ ኣነወራ፣ ደቂሱ ምስኣ ዓመጻ። እዚ ዝዓበየ ክፍኣት ኣብ ቤት ዳዊት መጺኡ። እምበኣር ሓዋ ንመን ዓሚጹ ኣሎ? ንሓፍቱ ዓሚጽዋ። ኣብቲ ሳልሳይ ኬድና ክንሪኦ ከለና እምበኣር ኣቢሰሎም ንሓዉ ኣምኖን ኩሉ ግዜ ይተናኾሎ ነይሩ እዩ። ሓፍቱ ዘነወራ ንሱ ስለ ዝኾነ። ስለዚ ነቦኡ ዳዊት ምኽሪ ተጣቢቡ ናይ መስዋዕቲ ግዜ ሃልዩና ብምባል ሒዝዎም ብምኻድ በቶም ናቱ ዓቀይቲ ገይሩ ንሓዉ ከም ዝቕተል ገይርዎ። ኣብ ካልኣይ ሳሙኤል 13 ካብ 28 ስጋብ 33 ክንሪኦ ንኽእል። ራብዓይ ነጥቢ፣ ኣቢሰሎም ዕልዋ ንግስነት ኣቦኡ ኣካይዱ። እዚ ኣብ ምዕራፍ 15 ካልኣይ ሳሙኤል እንረኽቦ፣ ኣቢሰሎም ባዕሉ ዕልዋ መንግስቲ ኣቦኡ ኣካይዱ። ብጣዕሚ ዘገርም። ንግስነት ኣቦኡ ናቱ ዘይኮነ፣ ግን ዕልዋ ገይሩ። ዕልዋ ስልጣን ናይዚ ግዜ እዚ፣ ዕልዋ መንግስቲ ናይዚ ግዜ እዚ። መን? ኣቢሰሎም ንዳዊት ኣቦኡ ዕልዋ ገይሩ። ገምጢሉ ንግስነት ኣቦኡ ሒዙ። ዳዊት ከ ናበይ ከይዱ? ናብ በረኻ ተሰዲዱ እስከ በሉ። ዝሓለፈ ርኢናዮ ነይርና። ዳዊት ክሃድም ከሎ ሓደ ወረኛ ሰብኣይ መጺኡ፣ "ጠፋእኻ፣ ኣቢሰሎም ነጊሱ" ምስ በሎ፣ ጥራይ እግሩ እናበኸየ ካብ የሩሳሌም ከም ዝሃደመ ተማሂርና ነይርና። ብምቕጻል፣ ዳዊት ኣብዚ ግዜ እዚ ክሃድም ከሎ፣ 10ቲኤን ኣንስቱ ቤት ክሕልዋ ሓዲግወን እዩ ሃዲሙ ከይዱ። ቤት ክሕልዋ ድየን ሓዲግወን ከይዱ? ቃል ኣምላኽ ክፍጸም እስከ በሉ። ሓዲግወን ከይዱ ቤት ክሕልዋ ኣይኮነን። እታ ናይ እግዚኣብሔር መቕጻዕቲ ኢልዎ ዘሎ ሕጂ እያ ክትፍጸም። ኣቢሰሎም ዝትስኦ ዘሎ እሱ እዩ። ሓዲግወን ምስ ከደ፣ ኣብታ ሓሙሸይቲ መቕጻዕቲ እምበኣር፣ ኣቢሰሎም ን10ቲኤን ኣንስቲ ኣቦኡ ኣተወንን ኣመንዘረን። ን10ቲኤን። እቲ ዝኸፍአ ናይዚ ነውሪ እዚ፣ ሎሚ ኣብ ዘመንና ከምዚ ክትርኢ ከማን ኣይትኽእልን። ኣብዚ ጽዩፍ ዘመን፣ ብቐትሪ ቤት ኣዳልዩ፣ ህዝቢ እስራኤል እንዳረኣዮ በብሓደ ኣትይወን። ረኣዩለይ ስምዑለይ እንዳበለ። እቲ ነውሪ ነገር ኣብዚ ክንርኢ፣ ሓንቲ ካብዘን 10 ኣድያ ኣእምሮ ተተበላሹ ተበላሹ። ኣድየ ከማን ኣይነሓፋ። ዘሐዝን፣ ዘሐዝን። ኣምላኽ ካብ ነውሪ ኣእምሮ ይሓልወና። ኣእምሮ ተተበላሹ ኣሕዋተይ፣ ትገብሮ ነገር ኣይትፈልጥን ኢኻ። ሰብ እንዳረኣዮ ዓገብ ከዝብል ሰብ የለን ድዩ ስጋብ ዝብል ኮይነ ኢሉ እንዲ ቃል እግዚኣብሔር ኣዊጁ እስከ በሉ። እምበር ግደ ሓቂ እቶም ኣቦታት፣ እቶም ዓበይቲ መኳንንቲ ዓገብ ኣቢሰሎም ክብልዎ ምኸኣሉ ነይሮም። ዓገብ ዝብል ሰብ ግን የለን። እዚ ነገር እዚ እንዳገበረ ስቕ ኢሎም እዮም። ሻድሻይ መቕጻዕቲ፣ ውግእ ዳዊትን ኣቢሰሎምን። ብጣዕሚ ዘሕዝን። ኣቦ ምስ ውሉድ ናብ ውግእ ተሰሊፎም። መን ተዓወተ፣ መን ሰዓረ? ኣቦን ውሉድን ከምኡ እዩ። ከምኡ እዩ። ኣብዚ ውግእ እዚ እምበኣር፣ ኣብ ውግእ ኣቢሰሎም መይቱ። ኣብ ውግእ መን መይቱ? መን ተሃስዩ? ዳዊት። እዚ ኩሉ መቕጻዕቲ ብመን መጺኡ? ብዳዊት። በኹሪ ወዲ ተወቂዑ። ዳዊት እዩ ተሃስዩ። ምኽንያቱ እዚ ኩሉ ክፉእ ነገር ብሰንኪ እቲ ዝገበሮ ብሕቡእ ብግሁድ ከኣ እግዚኣብሔር እንታይ ይገብሮ ኣሎ? ኣብ ቤቱ ይቐጽዖ ኣሎ። ሻውዓይ መቕጻዕቲ፣ ዳዊት ን10ቲኤን ኣንስቲ ወሰኑ ኢልና መጽሓፍ ቅዱስ። ኣንስቲ ወሰን ድየን? ህዝቢ ኣምላኽ እታ ቃል ነንብባ። ኣንስቲ ወሰን ኢሉ ጽሒፍዋ ኣሎ። ኣንስቲ ወሰን ድየን ንዳዊት? እታ ጥቕሲ ክበኩም። ካልኣይ ሳሙኤል 5 ምዕራፍ 20 ጥቕሲ 3 ከንብበልኩም። ጥቕሲ 3። ዳዊት ድማ ናብ የሩሳሌም ናብ ቤቱ መጸ። ሽዑ እቲ ንጉስ ነተን ቤት ክሕልዋ ሓዲግወን ዝነበረ 10 ኣንስቲ ወሰኑ ወሰደ። 10 ኣንስቲ ወሰኑ ወሰደ። ክሕልዋ ኣብ ቤት ኣቐሚጡ ኸኣ ይቕልበን ነበረ። ናብኣታተን ግና ኣይኣተወን፣ ንሳተን መበለታት ኮይነን ክሳዕ መዓልቲ ሞቱ ተዓጽየን ነበራ። መበለት ማለት ሰብኣያ ዝሞተ፣ ሰብኣይ ዘይብላ እዩ። እዘን ክልተ ነገር ክበኩም። ኣንስቲ ወሰኑ ዝብለና ዘሎ መጽሓፍ ቅዱስ ሰብኣይ ተሳጊርወን እዩ። ኣቢሰሎም እንድሕር ተሳጊርወን፣ ስለዚ ዳዊት እንድሕር ኣትዩ እንታይ ይገብር ኣሎ? ናብ ኣንስቲ ወሰኑ እዩ ዝኣቱ ዘሎ። ስለዚ መጽሓፍ ቅዱስ ሰብኣይ ስለ ዝተሳገረን ከምኡ ክብለን ከሎ፣ ብድሕሪኡ ዳዊት ስለ ዘይኣተወን ሰብኣየን ከም ዝመተ ኸኣ መን እዩ መይቱ ዘሎ? ኣቢሰሎም እዩ መይቱ። ዳዊት ብህይወቱ ኣሎ። ከም መበለታት ኮይነን ስጋብ ግዜ ሞተን ተዓጽየን ኣብ ቤት ጥራይ ይቕለባ ነበራ። ካብዚ ኸዚ የድሕነና። ዘሐዝን እዩ። ዘሐዝን እዩ። ኣሕዋተይ፣ መንፈሳዊ ነገር ክንገብር ከለና፣ ምስ ሰብ እንገብሮ ጉዳይና ምስ ኣምላኽ እዩ። ክርስትያን ይኹን ኣይኹን፣ ይድሓን ኣይድሓን፣ ሰብ ብጽቡቕ ነገር ክገብር ኣምላኽ ኣዝዩ ጥበብ ዘለዎ፣ ምስትውዓል ዘለዎ ኣእምሮ ሂብና እዩ ንኹሉ። ብፍላይ ከኣ ከም ክርስትያን ካብ ነውሪ ክንርሕቕ ይግብኣና እዩ። እቲ እንፍጽሞ ነውሪ ብዕጽፍታት ተመሊሱ ኢድ ኣምላኽ ኣብ ልዕሌና እዩ። ምኽንያቱ ኣምላኽ ብፍላይ ሰብ የብሎምን ኢልካ ትጭፍልቖም ነገራት እግዚኣብሔር ሰቦም እዩ። መበለታት ኢልካ እትንዕቐን እግዚኣብሔር ሰብኣይካ ኣነ እየ ምሽ ኢሉ እስያስ። ስለዚ መበለት ንእግዚኣብሔር ዝተፈልየት ልባ ከተምክን ትፍትን እንድሕር ኮይንካ፣ ኣብ ላዕሊ ዘሎ ሰብኣይ ኣሎ እግዚኣብሔር ክመዓተካ እዩ። ስለዚ ነውሪ ካብ ምግባር ክንጥንቀቕ ይግብኣና። ሸሞንተ፣ ኣዶንያ ንግስነት ኣብዚ ክንሪኦ ከለና ዳዊት ምስ ኣረገ፣ ኣብ ቀዳማይ ነገስታት እንድሕር ኬድና፣ ኣብ ግዜ እርግና ተማሙቐ ሰበይቲ ከነምጻሉ ብምባልሲ ኣመሪዖሞ። 10ቲኤን ኣንስቲ ከይማሙቖ ዳዊት ብሰንኪ በደሉ ቆሪሩ ዘመኑ ብምሉእ ኣሕሊፍዎ። ቀልጢፉ ኣሪጉ ሽዑ ተማሙቖ ኣይረኸበን። ምስ ኣረገ ቀልጢፉ ኣብ ግዜ እርጋኑ ኣይ ዳዊት ተማሙቖ ሰበይቲሲ ከነምጻሉ ብምባል ኣምጺኦምሉ። ከተማሙቖ ጥራይ። ምኽንያቱ መጽሓፍ ቅዱስ ክዛረብ ከሎ ኣብኡ ዳዊት ኣይፈለጣን ኣይቀረባን ይብለና። እርጋን ኣብቂዑ እዩ፣ ኣሪጉ እዩ። ጨቢጣቶ ክትሓድር ማሚቑ ጥራይ ክሓድር ሰበይቲ ኣምጺኦምሉ። ከምዚ ናይ ሎሚ ምድሪ ኤውሮጳ ዘለናዮ ናይ ዊንተር ግዜ እዩ ነይሩ መስለኒ ኢኻ ትብል፣ እ? ስለዚ ዳዊት ነዛ ሰበይቲ እዚኣ ሱናማዊት እያ ሽማ፣ ከይፈለጣ ንሞት ተቐራሪቡ ሞት እውን ኣጋጢምዎ እዩ። ኣብዚ ክንርኢ ከለና እምበኣር ነዚኣ መሰእተዋ ዳዊት ገና ከይመተ ከሎ ንግስነት ኣቦኦም ምምጥጣል ጀሚሮም። ኣዶንያ ዝበሃል ወዱ ነይርዎ ንዳዊት። ንግስነት ኣቦይ ሒዘ ብምባል ሰዓብቲ ገይሩ። ንበዓል ነቢ ናታን ዘለዎም ከኣ ኣልጊስዎም እዩ፣ ኣርሒቕዎም እዩ። ምስ ባትሴባ ጽቡቕ ዝኾነ ርክብ ጥራይ ዘይኮነ፣ ትኽክል ሓሳብ እግዚኣብሔር መልእኽቲ ዝተቐበለ ነቢ እዩ። ጽባሕ ንግሆ ኣብ ክንዲ ዳዊት ክነግስ ዘለዎ መን ምዃኑ እግዚኣብሔር ንመን ተዛሪብዎ እዩ? ናታን ተዛሪብዎ፣ ናታን ከኣ ንዳዊት ተዛሪብዎ ነይሩ እዩ። እዚ ነገር እዚ ስለ ዝፈልጥ ንዓታቶም ኣይምጸውዖምን። ነቶም ኣጆኻ፣ ኣጆኻ ኢሎም ዘጣቕዕሉ ሰዓብቲ ጸዊዑ፣ ኣዶንያ ኣብ ክንዲ ኣቦኡ ዳዊት ነጊሱ ክብል ተራእዩ። ባትሴባ ኸኣ በዚ ተጠውያ ንነቢ ናታን ሒዛ ናብ ንጉስ ዳዊት ብጥበብ ኣትዮሞ። ምኽንያቱ ተባላሽዋ ኣባላሽዋ እዩ። ብስልጣን ኣይኣተውዎን። ኣብኡ ክኣትዉ ከለዉ ደሓን ተማኺሮም እዮም ዝኣትዉ ዘለዉ። ኣነ ዶ እቲ ጉዳይ ይፈልጦ ኣይኮንኩን፣ ጥራይ ንስኺ ብጥበብ ከምዚ ጌርኪ እተውዮ። ኣትዮም። ዳዊት ከኣ ልቡ ይጥፈን ጸኒሑ። እዋ፣ ንጉስ ክኸውን ዝግብኦ እግዚኣብሄር ተዛሪቡ እዩ፣ ሰሎሙን ወድኺ እዩ ብምባል እንታይ ገይሩ? ኣንጊስዎ። ጠፋእኹ ኢሉ። መን? ኣዶንያ። ጠፋእኹ። ፋሕ ብትን ኣትይዎ። ሰሎሙን ግና ምሕረት ገይሩሉ። ሰሎሙን እንታይ ገይሩሉ? ምሕረት ገይሩሉ። ታሽዐይትን መወዳእታን መቕጻዕቲ ሽዑ ክንሪኣ፣ ካብቲ ንግስነት ሓሊፎም ብሰላም ኣብ ክንዲ ዝነብሩ፣ ሰይተቦኦም ከኣ ሕጂ ባኢሳቶም። ዘገርም እኳ እዩ። እንታይ ዓይነት ዝተበላሸወ ስድራ እዩ ኢኻ ትብል? ኣንስቲ ከም ዝተሳእና፣ ኣዋልድ እስራኤል ከም ዝተሳእና፣ ነዛ ሱናማዊት ትበሃል ሰበይቲ ኸዓ ሕጂ ኣዶንያን ሰሎሙንን ዝበሃሉ ተባኢሶም። ተባኢሶም። ሰሎሙን ንዓኣ ውርሻ ገይሩ ክወርሳ ደልዩ። ንግስነት ኣቦኡ ወሪሱ፣ ሰበይቲ ኣቦኡ ኸዓ ክወርሳ ደልዩ። ሓደ ሓደ ግዜ መጽሓፍ ቅዱስ ከተንብቦ ከለኻ መቸም ክንደይ ጥበብ እዩ ዝምህረካ። እዚ ኣዶንያ ኸዓ ካልእ ሰበይቱ ለየናዲ፣ ንዑ መበጃኦም ንሰሎሙን ተዛረቡለይ። ሰይተቦይ ዝነበረት ሰበይተይ ክትኸውንሲ ንዑመ ንሰሎሙን በጃኹም ተዛረቡለይ ኢሉ መልእኽተኛታት ባትሴባ ገይሩ ሰዲዱ። ቧ! በዚኣ ኸዓ መጺኒ። ተላዒልዎ። ዋ! ኣታ ሓወይ፣ ኣነ ኸኣ ፈትየያ እየ፣ ኣይበካን እየ ዘይብሎ። በዚኣ ኸኣ መይቱ ኣለዎ። ክመውት ይግብኦ እዩ ሰብ እዚ። ከይድኩም ቅተልዎ ኢልዎ። ብቕጽበት ከይዶም ተዓብሎም። እንታይ ገበረ ኣዶንያ ሓውኻ ሕጂ ቀቲልዎ? ሰይተቦም ኣብ መንጎኦም ኣትያ ኣባኢሳቶ። እዚ ኩሉ ስለምንታይ ናብ ቤት ዳዊት ትሽዓተ መውቃዕቲ መጺኡ? እዚ መውቃዕቲ እዚ ኖርማል መውቃዕቲ ጌርኩም ኣይትሕሰቡ ኣሕዋተይ። ዝኸፍአ፣ ዝኸፍአ። ፍንፉን የብለካ። ዋ፣ ከምዚ ዓይነት ሂስትሪ እንድሕር ሰሚዕኻሲ፣ እቶም ዓሌት ኣብ ምድርናሲ ፍንፉናት ኢኻ ትገብሮም። እንታይ ዓይነት ዓሌት እዮም? ክትዋሰቦም ኣይትኽእልን ኢኻ፣ ክትቐርቦም ኣይትኽእልን ኢኻ። ክሳዕ ክንድዚ ኢድ ኣምላኽ ንምቕጻዕ ንቤት ዳዊት ተላዒሉ። ብሰንኪ ሓንቲ ጌጋ ኣብ ቤት ኡርያ ዝገበሮ ዳዊት። እሞ እግዚኣብሄር ከምዚ ገይሩስ ቀጺዕዎ። እሞ ንዳዊት ብኡ ገይሩ ቀጺዑ፣ ቀጺዑ ሰዲድዎ ዶ? ኖ። እግዚኣብሄር እንታይ ኢለኩም? ኢድ እግዚኣብሄር ኣብ ገሊኡ ንእሽተይ መቕጻዕቲ ክትኸውን ትኽእል እያ። ብርትዕቲ መቕጻዕቲ ክትኸውን ትኽእል እያ። ዳዊት መጺእዎ ዘሎ መቕጻዕቲ ከቢድ መቕጻዕቲ እዩ። ከቢድ፣ ከቢድ መቕጻዕቲ እዩ። ኣብ ገለ ኸኣ ንእሽተይ መቕጻዕቲ ክኸውን ይኽእል እዩ። ግን እግዚኣብሔር፣ ኣቐዲመ እንታይ ኢለኩም? እግዚኣብሔር ይቐጽዓካ፣ ሽዑ ኸኣ የልዕለካ። ስለዚ ንዳዊት እዚ ኩሉ መቕጻዕቲ ክቐጽዖ ከሎ፣ ዳዊት ምስ መተ፣ ሰሎሙን ከም ምኽሪ ኣቦኡ ክኸይድ ምስ ጀመረ፣ ብጥበብን ምስትውዓልን ቤት እግዚኣብሔር ሃኒጹ፣ ኣነ ዝበለ ጥበበኛ ንጉስ ኮይኑ ከመሓድር ምስ ጀመረ፣ ንሱ ኸኣ ናብቲ ዝተበላሸወ ክኸይድ ጀሚሩ። 1000 ኣንስቲ የእትዩ። 300 እግዚኣብሔር ሂብዎ ብለና። መጽሓፍ ቅዱስ ፈቒዱሉ ብለና። ምኽንያቱ ከምቲ ንዳዊት ዝበሎስ፣ "እንተ ትደሊ ኣነ ምሃብኩኻ እንዶ ንምንታይ ዝገበርካ?" ኢልዎ። 700 ባዕሉ ኣትዩ። ኣማልኽቲ ናተን ብምምጻእ ኸኣ ካብቲ ናይ እግዚኣብሔር ምኽርን ሓሳብን ኣውጺኦንኦ። ስለዚ እዚ ነገር እዚ ምስ ገበረ፣ ጽዩፍ ነገራት ክገብር ምስ ጀመረ፣ እግዚኣብሄር ንሰሎሞን ተላዒልዎ። ምስ ተላዓሎ ከምዚ ኢሉ ግን፣ "እዚ ነገር እዚስ" ኢሉ፣ "ምእንቲ ዳዊት ባርያይ ኢለ ኣብ ዘበንካ ኣይገብሮን" ኢሉ። ሕጂ ርኢኹም፣ ንዳዊት ማዕረ ክንደይ የፍቅሮን ካብ መቕጻዕቲ ኸኣ ከመይ ገይሩ ከም ዘልዓሎ ክንርኢ እንድሕር ኮይና፣ ምእንቲ ዳዊት ባርያይ ክብል ንሰሎሞን እዚ ነገር እዚ ኣይገብሮን እዩ። መጽሓፍ ቅዱስ ክንርኢ ከለና፣ ምእንቲ ኣብርሃም፣ ምእንቲ ከምዚ፣ ምእንቲ ከምዚ ኢሉ ዝገበሮ ነገር የለን። መጽሓፍ ቅዱስ ክዛረብ ከሎ ኣብ ሕጊ፣ ንስኻ ብምእዛዝካ ስጋብ ራብዓይ ወለዶ ዝተባረኸ ወለዶ ይኸውን። ንስኻ ብዘይ ምእዛዝካ ኸኣ ከምኡ እግዚኣብሔር ስጋብ 1000 ወለዶ እንታይ ይገብር? ይቐጽዕ ኢልዎ ኣሎ። ግን ኣብዚ ኣብ ወለዶ ዘይኮነ ዝመጽእ ዘሎ፣ ቃል ብቓል ዝዛረብ ዘሎ ስለ ዳዊት ባርያይ፣ እቲ ከም ዝልበይ ዝኾነ ወዲ እሰይ ስሊኡ ክብል ንሰሎሞን ኣብ ዘመኑ ክፉእ ዝበሃል ኣይተንስኣሉን እዩ። እምበኣር ሮብዓም እንድሕር ኬድና ኣብ መጽሓፍ ቅዱስ ነገስታት ይሮብዓምን ሮብዓምን ዝበሃሉ እዞም ነገስታት እዚኣቶም ክመጹ ከለዉ ሮብዓም ወዱ ንመን እዩ? ንሰሎሙን። እምበኣር እዚ ገለ ክፋል ናይ ነገደይ ዘብል ዘሎ፣ ካብቶም 12ስ ሓደ ነገድ እንታይ ክገብር እየ ኢልዎ? ክህቦ እየ ኢሉ። ካብዚ ግዜ እዚ ኸኣ እምበኣር ደቂ እስራኤል ናይ ምፍልላይ ንግስነት ሃልይዎም ዝቕጽሉ ዝነበሩ። ኣብቲ ሓሳብ ግን ክምለስ፣ እግዚኣብሄር ንዳዊት ግና ዘኪርዎ ዶ? ብመቕጻዕቲ ጥራይ እንታይ ኣይገበሮን? ኣይሓደጎን። ቀጺዑስ ኣተንሲእዎ እዩ። ኣሜን ዶ? ኣሜን። ንዳዊትሲ ቀጺዑ ኣተንሲእዎ እዩ። ትምልስ ክንብል፣ ዳዊት ናብ ዝፋን ንግስነቱ እግዚኣብሄር መሊስዎ እዩ። እቲ ውግእ ናይ እግዚኣብሄር እዩ ከም ዝበሃል፣ ኣብ ክንዲ ዳዊት ኮይኑ ንሳኦል ከም ዝተሓዘን ድዋ እንታይ ገበሮ ብለና፣ ንጨጉሩ ዓትዒቱ ሓዞ። ዮኣብ ከኣ ኣላጊቡ ወቕዖ። ኣቢሰሎም እንታይ ኮነ? መተ። ዳዊት ከኣ ናብ ንግስነቱ ተመልሰ። ዘመኑ ኩሉ ከኣ ንጉስ ኮይኑ ኣገልገለ። ስለዚ እግዚኣብሔር ንግስነቱ ኣይመንጠሎን። እቲ ክፉእ ዝገበሮ ዘርኢ ዳዊት ግና ኣብ ቤቱ ቦቒሉ ኣሸጊርዎ። እዚኣ ትርእይዋ ኣለኹም? ዘርኢ ሰብ ይዘርእ። ብዙሕ ፍረን ውሑድ ፍረን ፍረ ካበይ እዩ? ስለዚ ኢድ እግዚኣብሔር፣ ካብ ኣብ ኢድ ሰብሲ ኣብ ኢድ ኣምላኽ ይሕሸኒ። እግዚኣብሔር ሸጥ ምባል ናትካ ትሕሸኒ በልዎ። ኣሜን። ኣብ ልዕሊ ዳዊት ግን ብዓባይ ኢድ እግዚኣብሔር ንመቕጻዕቲ ወጺኣ ነይራ። ኣምላኽ ግና ዘመኑ ኩሉ ብዓይኒ ምሕረት ንዳዊት ብድሕሪኡ እንታይ ገይርዎ እዩ? ደቢስዎ እዩ። ስለዚ ኣብ ዘመንና ኩሉ ምሕረት እግዚኣብሔር እንዳበልና ኣብ ሓጢኣት ጠንቀላላዕ መታን ከይንብል ቀንዲ ትምህርተይ እቲ እንገብሮ ነፍሲ ወከፍ ጌጋታት ካብ ኣምላኽ መቕጻዕቲ ስለ ዘለዎ ካብ እከይ ክንቁጠብ ይግብኣና። ብመገዲ ጽድቅን ሓቅን ክንመላለስ ይግብኣና። ዮሃንስ ከምዚ ኢሉ መልእኽቱ፣ "ኣሕዋተይ፣ ሓጢኣት ከይትገብሩ እዚ ይጽሕፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ ግና" ኢሉ፣ ኣብ ኣቦ ጠበቓ ኣለና፣ ንሱ ኸኣ ደም የሱስ ክርስቶስ እቲ ጻድቕ። እግዚኣብሔር ይባረኩም። ተባረኹ፣ ንበረኸት ኩኑ። ኣሜን፣ ኣሜን፣ ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሃሌሉያ። ኦ፣ ኢየሱስ።